ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ አድሓኖም ኣብ ደቡብ ኣፍሪቃ ብዝተፈጸመ ቅትለት ኢትዮጵያውያንን ሞዛምቢካውያንን ንመንግስቲ ደቡብ ኣፍሪቃ ነቒፉ። ዶክተር ቴድሮስ አድሓኖም ብሰንበት ኣብ ደቡብ ኣፍሪቃ ካልእ ዙርያ ጸረ ስደተኛታት ዓመፅ ይካየድ ከም ዘሎ ብምግላጽ ነቲ ፍጻመ ቃልሲ እቲ ሃገር ንናጽነት ዝሕዝም ፍጻመ ክብል ገሊጽዎ። ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ አድሓኖም ኣብ ደቡብ ኣፍሪቃ ብዝፍጸም ዘሎ ዓሌታዊ መጥቃዕቲ ህይወት ደቂ ሰባት ይጠፍእ ከም ዘሎ ብምግላጽ ነቲ ኣብ ቀረባ እዋን ዘጋጠመ ሞት ዜጋታት ኢትዮጵያን ሞዛምቢክን ጠቒስዩ። ነዚ ስዒቡ ሰበስልጣን ደቡብ ኣፍሪቃ እቲ ዋና ዳይሬክተር ዝሃቦ ርእይቶ ጌጋ ምዃኑን ብዛዕባ እቲ ኣብቲ ሃገር ተፈጢሩ ተባሂሉ ክሲ ዝቐርበሉ ዘሎ ጽልኢ ኣብ ልዕሊ ወጻእተኛታት ብፍላይ ድማ ኣፍሪቃውያን ስደተኛታት ድማ ንዶክተር ቴድሮስ አድሓኖም ሓቀኛ ሓበሬታ ክህብዎ ከም ዝደልዮም ገሊጾም። ብቤት ጽሕፈት ኣህጉራዊ ዝምድናን ምትሕብባርን ዝፍለጥ ወሃቢ ቃል ሚኒስትሪ ጉዳያት ወጻኢ ደቡብ ኣፍሪቃ ኣብ ዝሃቦ ሓበሬታ ሞት እቶም ዶክተር ቴድሮስ አድሓኖም ዝጠቐሶም ወጻእተኛታት ዜጋታት ከም ዝሕዝን እኳ እንተገለጸ እቲ ጠንቂ ግን ናይ ጽልኢ ገበን ምዃኑ ነጺጎሞ። ሞት ኢትዮጵያውያንን ሞዛምቢካውያንን ውጽኢት ናይ ጽልኢ ገበን ከም ዘይነበረ ሰብ መዚ ክገልጹ እንከለዉ ናይ ደቡብ ኣፍሪቃ ሰብ መዚ ወሲኾም ሞት ናይቲ ኢትዮጵያዊ ምዝተወደበ ገበን ዝተኣሳሰር ክኸውን እንከሎ ሞት እቲ ሞዛምቢካዊ ድማ ኣብ መጽረይ ዝርከብ ኢሎም። ኣብ ደቡብ ኣፍሪቃ ኣብ ዝሓለፈ ሰሙናት ብግልጽን ብሕቡእን ስምዒት ጸረ ኣፍሪቃውያን ስደተኛታት እናወሰኸ መጽእ እዩ። መንግስቲ ኣብ ልዕሊ ዘይሕጋውያን ስደተኛታት ስጉምቲ ክወስድ ዝጠልብ ሓያሎ ተቃውሞታት ድማ ኣብ መላእቲ ሃገር ተኻይድ እዩ። ንወጻእተኛታት ዕላማ ዝገበረ መጥቃዕቲ ከም ዝተፈጸመ እውን ጸብጻባት ክቐርቡ ጸኒሖም እዮም። ይኹን እምበር መንግስቲ ነቲ መጥቃዕቲ ብዝምልከት ዘግይት ዝርዝር ሓበሬታን ኣሃዛትን ኣየውፀን። መንግስቲ ኣብ ልዕሊ ዘይሕጋውያን ስደተኛታት ስጉምቲ ይወስድ ከም ዘሎ ብምግላጽ ዜጋታት ሕጊ ባዕሎም ከተግብሩ ከይፍትኑን ዝኾነ ስጉምቲ ከይወስዱን ከጠንቅቕ ጸኒሑ እዩ። ከም በዓል ጋናን ናይጄሪያን ዝኣመሰለ ሃገራት ብዛዕባ ድሕነት ዜጋታትን ስክፍታት ዘለዎን ካልኦት ሃገራትን ዜጋታትን ካብ ደቡብ ኣፍሪቃ ከውፃእ ጀሚረን እየን ዘለዋ። ኣብ ኢትዮጵያ ንከተማ ደሴ ምስ ኣዲስ ኣበባ ብዘራኽብ ጽርግያ ኣብ ኮምቦልቻ ብዘጋጠመ ሓደጋ ትራፊክ ሓንቲ ኣዳን ህፃንን ዝርከብዎም 31 ሰባት ህይወቶም ከም ዝሰኣኑ ፖሊስ ከተማ ኮምቦልቻ ኣፍሊጡ። ካብ ደሴ ናብ ኣዲስ ኣበባ 34 ሰባት ጽዒና ዝነበረት ኣውቶቡስ ኣብ ከተማ ኮምቦልቻ ምስ በጽሐት ሓደጋ ኣጋጢምዋ እታ መኪና ሙሉእ ብምሉእ ክትዓኑ ከላ 31 ካብ ተሳፈርታ ድማ ህይወቶም ሲኢኖም ኣለዉ። ብጀካቶም በቲ ሓደጋ ህይወቶም ዝሰኣኑ ተጓዓዝቲ ካልኦት ተሳፈርቲ እውን ከቢድን ቀሊልን መጉዳእቲ ገጢምዎም ከም ዘሎ ኣዛዚ ፖሊስ ከተማ ኮምቦልቻ ጌታቸው ውሄነ ሓቢሩ። እቲ ዝሕዝን ሓደጋ ምሸት ትማሊ ዘጋጠመ ኮይኑ እታ 34 ተሳፈርቲ ጽዒና ዝነበረት ኣውቶቡስ ተገምጢላ ኣስታት 100 ሜትሮ ብምጽዳፋዩ ኣጋጢሙ ዘሎ። መሰረት ዘሎ ሓበሬታ ከዓ ካብቶም ብህይወት ድሒኖም ዘለዉ ግን ከዓ ከቢድ መጉዳእቲ ገጢሞም ዘሎ ተሳፈርቲ ህይወቶም ዝሰእኑ ተሳፈርቲ ክህልዉ ዝኽእሉ ብምዃኖም ቁጽሪ ዝሞቱ ክውስኽ ከም ዝኽእል ኣዛዚ ፖሊስ እታ ከተማ ገሊጹ ኣሎ። እቶም በቐጥታ ኣብቲ ሓደጋ ህይወቶም ዝሰኣኑ 11 ደቂ ተባዕትዮ ክኾኑ ከለዉ እቶም ዝተረፈ 20 ድማ ደቂ ኣንስትዮ እየን። ኣብተን ደቂ ኣንስትዮ ከዓ ኣደን ውላድን ከም ዝርከብዎም እውን ተገሊጹ ኣሎ። መሪሒ ናይቲ ኣውቶቡስ ከምኡ ድማ ተሓጋጋዚኡ እውን በቲ ሓደጋ ህይወቶም ሲኢኖም ከም ዘለዉ ተገሊጹ። ፖሊስ ከኣብዚ እዋን ጠንቂ ናይቲ ህይወት 31 ሰባት ቀዚፉ ዘሎ ሓደጋ ንምፍላጥ መርመራ ይካየድ ምህላው ተገሊጹ ይርከብ። ኮማንደር ጌታቸው ኣብ ዝሃቦ ሓበሬታ እቲ ሓደጋ ዘጋጠመሉ ከባቢ ጥውዋይ ዘጋጠመሉ ከም ዝኾነን ቅድሚ ሕጂ እውን ሓደጋታት ኣጋጢሙሉ ከም ዝነበረ ይገሊጹ። እቲ ከባቢ ከዓ በቲ ንሓደጋ ዘለዎ ተቐላዕነት ንመራሕቲ መካይን ፖሊስ ናይ መጠንቀቕታ መልእኽቲ ኣዳልዩ ብጥንቃቐ ክዝውሩ ገንዘብ ንምፍጣር ጻዕሪ ከካይድ ከም ጸንሐ እውን ተገሊጹ ኣሎ። ቅድሚ ሕጂ ዘጋጠመ ሓደጋታት ምስ ጉድለት ጥንቃቐ ሰኺርካ ምዝዋርን ዝተኣሳሰር ምዃኑ እውን ጠቒሱ። ሸለልትነት መራሕቲ መካይንን ንመካይን ስሩዕ ጽገና ዘይምግባርን ሰኺርካ ምዝዋርን ድማ ሓደጋ ብብዝሒ የስዕብ ከም ዘለውን ፖሊስ ኣብሪሁ ኣሎ። ግብፂ ምስ ኤርትራ ዘለዎ ዲፕሎማስያዊ ዝምድናን መቀራረብን እንዳዓመቑ ኣብ ዝመጻሉ ዘሎ ግዜ ኣብ ወደባት ኤርትራ ልዑል ተገዳስነት የሕዲራ ብፍላይ ድማ ኣብቲ ኣብ ባብኤል መንደብ ዝርከብ ወደብ ዓሰብ ድሮ ምንቅስቓስ ጀሚራ ምህላዋ ኣፍሪካን ኢንተሊጀንስ እትበሃል ማዕከን ኣብ ዘውፃቶ ሓዲስ ጸብጻብ ሓቢራ። እታ ማዕከን ዘርጊሓቶ ኣብ ዘላ ሓበሬታ ግብፂ ነቲ ምስ ኤርትራ ዘለዋ እንዳዓመቑ ዝመጽእ ዘሎ ዝምድና ብዛዕበየ መልክዑ ናብ ረብሓኣ ንምውዓሉ ምንቅስቓስ ተገብር ከም ዘላን ካብቲ ትገብሮ ዘላ ምንቅስቓሳት ድማ ወደባት ኤርትራ ዕላማ ዝገበረ ከም ዝኾነን ክትሕብርን ከላ ኣብ ዓሰብ ድማ ኢንዱስትርያዊ ዓቕምታታ ንምውፋር ንናይ ዓሰብ ናይ ወደብ ተርሚናል ንምዕባል ድማ ሓደ ካብ ቀዳምነታታ ገይራ ኢንዱስትርያዊ ዓቕምታታ ክተዋፍር ጀሚራ ምህላዋ ያገሊጻ።
ከም ዝፍለጥ ኣብ ዝሓለፈ ቀረባ መዓልታት ኣብ መንጎ መራሕቲ ኤርትራን ግብፅን ርክባት ክግበር ተራእዩ ዝነበረ ኮይኑ ሚኒስትሪ ወጻኢ ጉዳያት ኤርትራ ድማ ምስ ሚኒስትሪ ጉዳያት ወጻኢ ግብፂ ሰፊሕ ዝኾነ ዘተ ኣካይዶም ጋዜጣዊ መግለጺ ኣውፅኦም ነይሮም እዮም። ኣብቲ ኣውፅኦሞ ዝነበረ ጋዜጣዊ መግለጺ ድማ ኣብ ዓውድታት መዓድን ትሕተ ቅርጺ መንበሪ ኣባይቲ ኢንዱስትሪ መድሃኒት መክፋፍ ዓሳን ባሕራዊ መጓዓዝያን መስፍሕፋሕን ምድልዳልን ወደባት ኤርትራ ብፍላይ ድማ ወደባት ዓሰብ ምጽዋዕን ማርሳ ፋጥናን ኣብ መንጎ ክልቲአን ሃገራት ዘሎ ናይ መሬት ኣየር ባሕሪ መራኸቢታት ምትእስሳር ከምኡውን ካልእ ዓውድታት ብዝምልከት ዓሚቕ ዘርብን ስምዕን ከም ዝተገብረን ምትሕብባር ክግበር ድማ መረዳእ ከም ዝበጽሑ ተሓቢሩ ነይሩ እዩ። ሚኒስትሪ ወጻኢ ጉዳያት ግብፂ እውን ብወገኑ እቲ ስምምዕ ከም መቐጸልታ ናይቲ ኣማኻሪ ቆጠባዊ ጉዳያት ህግደፍ ሓጎስ ገብረ ህይወት ኣብ ግብፂ ዘካየደ ዑደት ከምኡውን ኣብ ግንቦት ሚኒስትሪ ወጻኢን ሚኒስትር መጓዓዝያን ግብፂ ምስ ወከልቲ ግብፃውያን ሰብ ሃብቲ ናብ ኣስመራ ዝገበርዎ ጉዕዞ ስዒቡ ዝመጽእ ኮይኑ ንግዳዊ ለውጥን ቆጠባዊ ምሕዝነትን ንምዕባይ ዝዓለመ ምዃኑ ሓቢሩ ነይሩ። ሕጂ ድማ ኣፍሪካን ኢንተሊጀንስ ግብፂ ነቲ ምስ ኤርትራ እንዳዓመቆ ዝመጽእ ዘሎ ርክባ ናብ ረብሓኣ ንምልዋጥ ናይ ወደብ ዓሰብ ናይ ወደብ ተርሚናል ንምዕባል ኢንዱስትሪያዊ ዓቕምታታት ከተዋፍር ጀሚራ ምህላዋ ገሊጻላ። መንጎ ኤርትራን ትግራይን ዝጀመረ ብርክት ዝበሉ ናይ መንግስቲ ፌደራል ኢትዮጵያ ተቃወምቲ ተጸምቢሮሞ ከም ዘለዉ ዝግለጽ ጽምዶ ብዝብል ሽም ተፈጢሩ ዘሎ ልፍንቲ ንናይ ኣብይ ኣሕመድ መንግስቲ ቀንዲ ስግኣት ኮይንዎ ከም ዘሎን ነዚ ልፍንቲ ዝብድሃሉ መንገድታት ድማ የናድ ከም ዘሎን ተገሊጹ። ወፂ ኣብ ዘሎ ሓድሽ ጸብጻብ መንግስቲ ፌደራል ኢትዮጵያ ነቲ ነዊሕ እዋን ኣቓልቦ ክህቦ ዘይርአ ዝነበረ ጽምዶ ኣብዚ እዋን እዚ ሙሉእ ኣቓልቦ ክህቦ ጀሚሩ ከም ዘሎን ከም ናይ ስግኣት ሓደጋ ገይሩ እውን ይጥምቶ ከም ዘሎ ተገሊጹ ዘሎ ኮይኑ ላዕለዎት ሰበስልጣን መንግስቲ ፌደራል ኢትዮጵያ ድማ ነቶም ኣብ ጽምዶ ተላፊኖም ዘለዎ ሓይልታት ሓደ ናይ ሓባር ጠርናፊ ምኽንያት ረኺቦም ኣለዉ። እቲ ምኽንያት ከዓ ካብ ትግራይ ክሳብ ኤርትራ ዝርጋሕ ጸረ መንግስቲ ኢትዮጵያ ዝኾነ መርገጺ ክብሉ እውን ይገልጹ ምህላዎም ተሓቢሩ ዘሎ። ኢትዮጵያ ኣብዚ ዝሓለፈ ቀረባ መዓልታት ብመንገዲ ላዕለዎት ሰበስልጣና ገይራ ነቲ ልፍንቲ ብታሪኻውያን ጸላእቲ ኢትዮጵያ ዝተሃንደሰ ብምባል ኢትዮጵያ ንምፍራሕ ዝንቀሳቐስ ሓይሊ ኢላ ክትገልጾን ከላ ገለ ላዕለዎት ሰበስልጣን ሰራዊት ፌደራል ዝኾነ ጀነራላት ድማ ጽምዶ ኣብ መሬት ኢትዮጵያ ዝኾነ ምንቅስቓስ እንድሕር ገይሩ ዘይምሕር ስጉምቲ ክንወስድ ኢና ክብሉ መጠንቀቕታ ዘለዎ ፍከራ ከስምዑ ተራእዮም ነይሮም እዮም። ኣብ ዝሓለፈ ሰሙን እውን መንግስቲ ፌደራል ብመንገዲ ድሮናት ኣብ ደቡብ ኢትዮጵያን ኤርትራን ዝንቀሳቐሱ ዝነበሩ ናይ ትግራይ ሰራዊት ኣጥቂዑ ነይሩ እዩ። በዚ ከዓ ኣብቲ ሕጂ ወፂእ ዘሎ ጸብጻብ መንግስቲ ፌደራል ንጽምዶ ኣቓልቦ ይህቦ ከም ዘሎን ከም ዘስግእ ሓደጋ ገይሩ እውን ይርእዮ ከም ዘሎን ተገሊጹ ዝርከብ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።